ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ንዝሓለፉ ሓሙሽተ መዓልትታት ብድምቀት ኣብ ምክያድ ዝቐነየ መበል 77 ውድድር ቮልታ ኮሚኒታ ቫለንሽያ ሰንበት 8 ለካቲት ብሓምሻይ መድረኹ መጋረጅኡ ዓጽዩ። ኣብዛ መድረኽ ድማ ተቐዳደምቲ 94.7 ኪሎ ሜተር ዝርሕቀቱ ኣብ ከተማ ቫለንሽያ ትዛዘም ውድድር ንምክያድ እዮም ኣብ መበገሲ ሕንጻጽ ተረኺቦም። ዛጊት ኣብዘን ዝሓለፋ ኣርባዕተ መድረኻት ሰለስተ ተቐዳደምቲ ናይ መድረኽ ዓወት ኣመዝጊቦም። ቤልጅማዊ ሬሜኮ ኤቨኖፕል ንካልኣይትን ራብዐይትን መድረኽ፣ ቢንያም ግርማይ ንቀዳመይቲ መድረኽ፣ ኣሜሪካዊ ኣንድሪው ኦጎስት ድማ ንሳልሰይቲ መድረኽ ተዓዊቱላ። ናብ መዛዘሚት መድረኽ ሬሜኮ ብጫ ናይ ግዜ፣ ቢንያም ግርማይ ናይ ነጥቢ፣ ቫንደር ታንክ ማልያ ኣንበሳ ዓቐብ፣ ኢጣልያዊ ጁልዮ ፔሊዛር ድማ ማልያ ብሉጽ መንእሰይ ተኸዲኖም ኣትዮም። ዝሓለፈ ዓመት ንመበል 76 ግዜኡ ተኻይዱ ኣብ ዝነበረ ቮልታ ኮሚኒታ ቫለንሽያ ናይ መወዳእታ መድረኽ ኢጣልያዊ ጆናታን ሚላን እዩ ተዓዊቱላ ነይሩ። ነዛ ናይ መወዳእታ መድረኽ ኤርትራዊ ኣባል NSN ቢንያም ግርማይ ክዕወተላ እዩ ዝለዓለ ቅድመ ግምት ረኺቡ። ንቢንያም ግርማይ ተኸቲሎም ድማ ብሪጣንያዊ በን ተርነር፣ ቤልጅማዊ ኣርኖ ማሪት፣ ኢጣልያዊ ጆቫኒ ሊዮናርዲ፣ ቸክ ሪፓብሊካዊ ማቲያስ ቫቼክ፣ ቤልጅማዊ ሬሜኮ ኤቨኖፐል፣ ዴንማርካዊ ማግናስ ኮርት፣ ስሎቫኪያዊ ማቴዝ ኮቪካርን ፖርቹጋላዊ ጃኦ ኣልሜዳን ዕዉታት ናይዛ መድረኽ ክኾኑ ቅድመ ግምት ዝረኸቡ ተቐዳደምቲ እዮም። ኣብዚ ውድድር ካብ ዝሳተፉ ዘለዉ ተቐዳደምቲ ኢጣልያዊ ዳሚያኖ ካሮሶን ሆላንዳዊ ባኩ ሞሌማን ኣብ መወዳእታ ናይዚ ዓመት ካብ ኮረሻ ብሽክለታ ጥሮታ ዝወጹ ተቐዳደምቲ እዮም። ድሕሪ 12 ኪሎ ሜተር ምጅማር ጸወታ፣ 21 ዝኣኽሉ ተቐዳደምቲ ካብ ዓባይ ጉጅለ ስካቶ ገይሮም ብምኻድ ቀዳመይቲ ጉጅለ መስሪቶም። ኣብ ቀዳመይቲ ጉጅለ ዝርከብ ኣንበሳ ዓቐብ ፖላንዳዊ ዳኒ ቫንደር ታክ ኣብዚ ውድድር ንራብዓይ ግዜኡ ምስ ዝሃደመት ጉጅለ ይርከብ ኣሎ። ናይ ሬሜኮ ኤቨኖፐል ጋንታ ቦራ ቀዲማ ሓላፍነት ምስሓብ ዓባይ ጉጅለ ዝተረከበት ጋንታ እያ። ኣብ 30 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ጋግ ናይ ደቂቕን 45 ካልኢትን ተዓቂኑ። ኣብ መበል 48 ኪሎ ሜተር ስጳኛዊ ኣባል ሞቪስታር ራውል ጋርሽያ ሞሪና ድሕሪ ዝፈጠሮ ናህሪ 21 ተቐዳደምቲ ሒዛ ዝነበረት ቀዳመይቲ ጉጅለ ናብ ሽዱሽተ ተቐዳደምቲ ጸርያ። ኣንድሪያ ፕሬካስ፣ ጁልየን በርናርድ፣ ኣንድሪው ኦጎስት፣ ኢሚል ሄርዞግ፣ ራውል ጋርሻ ፔረናን ዲያጎ ኡሪያርተን ድማ እቶም ኣብ ቀዳመይቲ ጉጅለ ተጻርዮም ዝተረፉ ተቐዳደምቲ እዮም። ጸኒሑ ቤልጅማዊ ኣባል ሶዳል ኩክስቴፕ ያስፐር ስኩፍን ንቀዳመይቲ ጉጅለ ተሓዊስዋ። ኣብ 50.8 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ራውል ጋርሻ ፒርና ቀዳማይ ኣትዩ 10 ነጥብን 3 ካልኢትን ናይ ግዜ መቑሽሽ ወሲዱ። ወዲ ሃገሩ ኣንድሪያ ፕሬካ 8 ነጥብን 2 ካልኢትን ናይ ግዜ መቑሽሽ፣ ፈረንሳዊ ጁልያን በርናርድ ድማ 6 ነጥብን 1 ካልኢትን ናይ ግዜ መቑሽሽ ወሲዱ። ዓባይ ጉጅለ ብሬድ ቡል ቦራ ሃንስግሮ እናተቐለሰት እያ ኣብ ቀዳመይቲ ጉጅለ ዝወዓሉ ከም ኣንበሳ ዓቐብ ፖላንዳዊ ዳኒ ቫንደር ታክ ብዓባይ ጉጅለ ተጎቢጦም። ኣብ 53 ኪሎ ሜተር ኣባል ቀዳመይቲ ጉጅለ ጀርመናዊ ኣባል ሬድ ቡል ቦራ ኤሚል ሄርዞግ ካብ ቀዳመይቲ ጉጅለ ኣጥቂዑ ናይ በይኑ ጉጅለ መስሪቱ። እዚ ጀርመናዊ ናይ መወዳእታ ናይ መድረኽ ዓወት ዘመዝገበሉ ውድድር ቅድሚ 3 ዓመትን 138 መዓልታትን ኣብ ኣውስትራልያ ኣብ ዝተኻየደ ሻምፒዮን ዓለም ኣብ ናይ ጁኒየር ውድድር እዩ። ኣብ 57 ኪሎ ሜተር ኤሚል ሄርዞግ ንኻልኣይቲ ጉጅለ ናይ 5 ካልኢት፣ ንሳልሰይቲ ጉጅለ ናይ 30 ካልኢት፣ ንዓባይ ጉጅለ ድማ ናይ ደቂቕን 30 ካልኢትን ናይ ግዜ ጋግ ኣንጺፍለን። መጥቃዕቲ ኤሚል ሄርዞግ ነዊሕ ዝኸደ ኣይነበረን። ብድሕሪት ኮይና ትሃድኖ ዝነበረት ጉጅለ ነዊሕ ጋግ ከየንጽፈላ ኣርኪባ ሓዊሳቶ። ጸወታ ንኽዛዘም 12 ኪሎ ሜተር ምስ ተረፎ፣ ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 55 ካልኢት ወሪዱ። ጸወታ ንኽዛዘም 8 ኪሎ ሜተር ምስ ተረፎ፣ ዩናይትድ ኣረብያን ኤምሬትስ ብዝፈጠረቶ ናህሪ ዓባይ ጉጅለ ኣብ ክልተ ተገሚዓ። መራሒ ናይዚ ውድድር ኤቨኖፐል ኣካል ናይታ ተገሚዓ ንቕድሚት ዝወጸት ዓባይ ጉጅለ ነይሩ። ጸወታ ንኽዛዘም 4.1 ኪሎ ሜተር ምስ ተረፎ፣ ፈረንሳዊ ጁልየን በርናርድን ጀርመናዊ ኪም ሄዲክን ኣብ ቀዳመይቲ ጉጅለ ወዲቖም። ጸወታ ንኽዛዘም 2.2 ኪሎ ሜተር ምስ ተረፎ፣ ምስ ሽዱሽተ ተቐዳደምቲ ዝተረፈት ቀዳመይቲ ጉጅለ ንቀዳመይቲ ክፋል ክፋል ዓባይ ጉጅለ ናይ 15 ካልኢት፣ ንካልኣይቲ ክፋል ዓባይ ጉጅለ ድማ ናይ 20 ካልኢት ናይ ግዜ ጋጋ ኣንጺፋትላ። ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ፍልልይ ዓቂባ'ያ ኣብ መስመር ቅጽበታዊ ውድድር በጺሓ። ኣብ መወዳእታ ድማ ኣባል ሞቪስታር ስጳኛዊ ራውል ጋርሽያ ፒረና ንውድድሩ ብ2 ሰዓትን 9 ደቂቕን 44 ካልኢትን ብምዝዛም ዕዉት ሓምሻይ መድረኽ ቮልታ ኮሚኒታ ቫለንሽያ ኮይኑ። ኣባል ሬድ ቡል ቦራ ጀርመናዊ ኤሚል ሄርዞግን ኣባል ሶዳል ኩክስቴፕ ያስፐር ስኩፍስን ድማ ብተመሳሳሊ ሰዓት ካልኣይን ሳልሳይን ተርታ ሒዞም። ኣባል NSN ኤርትራዊ ቢንያም ግርማይ ካብ ዕዉት መድረኽ ብ3 ደቂቕን 28 ካልኢትን ድሒሩ መበል 79 ተርታ ሒዙ ውድድሩ ፈጺሙ። በዚ መሰረት ቤልጁማዊ ኣባል ሬድ ቡል ቦራ ሃንስግሮ ሬሜኮ ኤቨኖፐል ብ13 ሰዓትን 10 ደቂቕን 11 ካልኢትን ዕዉት ቮልታ ኮሚኒታ ቫለንሻና ብምዃን 250 ናይ UCI ነጥቢ ወሲዱ። ኤቨኖፐል ራብዓይ ቤልጁማዊ ንቮልታ ኮሚኒታ ቫለንሻና ብግዜ ዝተዓወተሉ ተቓዳማይ ኮይኑ። ቅድሚ ሕጂ ሃይላይረ ኮቪሩር ኣብ 1958፣ ሪክ ቫን ሉይ ኣብ 1959፣ ኤዲ መርክስ ድማ ኣብ 1969 ነዚ ውድድር ተዓዊቶምሉ ዝነበሩ ቤልጁማውያን እዮም። ፖርቱጋላዊ ኣባል UAE ጃኦ ኣልሜዳ ብ31 ካልኢት ድሒሩ ካልኣይ ተርታ ብምሓዝ 170 ነጥቢ ክወስድ እንከሎ፣ ኢጣልያዊ ኣባል ሬድ ቡል ቦራ ጁልዮ ፔሊዛር ድማ ብ34 ካልኢታት ድሒሩ ሳልሳይ ተርታ ብምሓዝ 140 ነጥቢ ወሲዱ። ዕዉት ቀዳማይ መድረኽ ኤርትራዊ ኣባል NSN ቢንያም ግርማይ ብ37 ነጥቢ ዕዉት ናይ ነጥቢ ውድድር ቮልታ ኮሚኒታ ቫለንሻና ኮይኑ። ሩስያዊ ኣባል ሬድ ቡል ቦራ ኣሌክሳንደር ቭላሶቭ ብ33 ነጥቢ ካልኣይ፣ ብሪጣንያዊ ኣባል ኢኒዮስ በን ተርነር ድማ ብ32 ነጥቢ ሳልሳይ ተርታ ሒዙ። ፖላንዳዊ ኣባል ኢስካልተል ዳኒ ቫንደር ታክ ብ27 ነጥቢ ዕዉት ኣንበሳ ዓቐብ ኮይኑ። ፈረንሳዊ ጁልየን በርናርድ ብ17 ነጥቢ ካልኣይ፣ እስጳኛዊ ራውል ጋርሻ ድማ ብ16 ነጥቢ ሳልሳይ ተርታ ሒዙ። ኢጣልያዊ ኣባል ሬድ ቡል ቦራ ጁልዮ ፔሊዛሪ ንወዲ ሃገሩ ኣባል ባሕሬን ኣንቶኒዮ ቲበርን ንኣባል ኢኒዮስ ኣሜሪካዊ ማግናስ ሸፊልድን ኣኸቲሉ ብሉጽ መንእሰይ ናይዚ ውድድር ኮይኑ ተዓዊቱ። ብጋንታ ናይ ሬሜኮ ኤቨኖፐል ሬድ ቡል ቦራ ድሒራ ሻምናይ ተርታ ሒዛ ውድድራ ፈጺማ። Shining bright. Ain't nobody bring him down. ዙር ዖማን ሰንበት 8 ለካቲት ብኻልኣይ መድረኹ ኣብ ዝቐጽለሉ ሄኖክ ሙሉብርሃንን ናትናኤል ተስፋጽዮንን ምስ ቀዳሞት 10 ኣትዮም። ኣብዛ መድረኽ ተቐዳደምቲ 191.4 ኪሎ ሜተር እዮም ሸፊኖም። ሃዲማ ካብ ዝወዓለት ጉጅለ ንስክላ ብዓባይ ጉጅለ ካብ ምጉባጥ ዘምለጠ ፈረንሳዊ ኣባል ሎቶ ኢንተርማርሸ ባፕቲስት ቨይስትሮፈር ድማ ንውድድሩ ብ4 ሰዓትን 22 ደቂቕን 43 ካልኢትን ብምዝዛም ዕዉት ካልኣይ መድረኽ ዙር ዖማን ኮይኑ። ብ17 ካልኢት ድሒራ ካብ ዝመጸት ዓባይ ጉጅለ ኤርትራዊ ኣባል ኣስታና ሄኖክ ሙሉብርሃን ንዓባይ ጉጅለ ስዒሩ ካልኣይ ተርታ ክሕዝ እንከሎ፣ ፈረንሳዊ ኣባል ግሩፓማ FDJ ቲቦ ጉሩል ድማ ሳልሳይ ተርታ ሒዙ። ብተመሳሳሊ 17 ካልኢት ድሒሩ ኣባል ሞቪስታር ናትናኤል ተስፋጽዮን ሻዱሻይ ተርታ ክሕዝ እንከሎ፣ ኣባል ቡርጎስ መርሃዊ ቅዱስ ድማ መበል 33 ተርታ ሒዙ ሕንጻጽ ረጊጹ። ሄኖክ ሙሉብርሃን ኣብዛ መድረኽ ካልኣይ ተርታ ድሕሪ ምሓዙ ኣብ ዝገበሮ ጋዜጣዊ መግለጺ፣ ነዛ መድረኽ ከም ጋንታ ንዓወት ኢና ኣቲና። ነቲ ቅጽበታዊ ውድድር ድማ ኣነ ክመርሖ እየ ኣትየ። ዲያጎ ኡሉሲ ኣብ ናይ መወዳእታ ኪሎ ሜተር ንዝሃደሙ ተቐዳደምቲ ኣብ ምህዳን ልዑል ሓገዝ ገይሩለይ። ይኹን ግን ነቲ ቀዲሙ ዝኸደ ተቐዳዳማይ ክነርክቦ ኣይከኣልናን። ካልኣይ ተርታ ኣካል ትልሚ ጋንታና ኣብዛ መድረኽ ኣይነበረን። ይኹን ግን ኩሉ ኣባል ጋንታና ዝከኣሎ እዩ ገይሩ። ብህሉው ቁመናይ ሕጉስ እየ። ምስ ናይ ዝሓለፈ ዓመት ብምንጽጻር ኣብ ዝሓሸ ቁመና ኣለኹ። ከም ተቐዳዳማይ ደረጃ ብደረጃ ዕብየት የርኢ ከም ዘለኹ ይስምዓኒ ኣሎ። ኩሉ ነገር ክውን ከም ዝኸውን ርግጸኛ እየ። ቀጻሊ ዕላማና ናብ ዝኾነ ናይ ውህሉል ግዜ ዓወት ከነቋምት እዩ ክብል ገሊጹ። በዚ መሰረት ዕዉት መድረኽ ባፕቲስት መሪሕነት ዙር ዖማን ተረኪቡ ኣሎ። ሄኖክ ሙሉብርሃን ብ25 ካልኢት ድሒሩ ይስዕቦ። ፈረንሳዊ ኣባል ግሩፓማ ቲቦድ ግሩል ብ27 ካልኢት ድሒሩ ሳልሳይ፣ ብ31 ካልኢት ድሒሮም ናትናኤል ተስፋጽዮን መበል 11፣ መርሃዊ ቅዱስ ድማ መበል 14 ተርታ ሒዞም ኣለዉ። ብነጥቢ ባፕቲስት ቨይስትሮፈር ብ19 ነጥቢ ቀዳማይ፣ ኮሎምቢያዊ ሳባስቲያን ሞላኖ ብ15 ነጥቢ ካልኣይ፣ ፓትሪክ ጉዙርኒ ብ12 ነጥቢ ሳልሳይ፣ ሄኖክ ሙሉብርሃን ብተመሳሳሊ 12 ነጥቢ ራብዓይ፣ ናትናኤል ተስፋጽዮን ድማ ብ5 ነጥቢ መበል 13 ተርታ ሒዙ ኣሎ። ፈረንሳዊ ቲቦ ግሩል መሪሕነት ብሉጽ መንእሰይ ናይዚ ውድድር ጨቢጡ። ብጋንታ ሎቶ ኢንተር ማርሸ መሪሕነት ናይዚ ውድድር ተረኪባ። ብ17 ካልኢታት ድሒረን ናይ መርሃዊ ቅዱስ ቡርጎስ ሳልሰይቲ፣ ናይ ሄኖክ ሙሉብርሃን ኣስታና ራብዐይቲ፣ ናይ ናትናኤል ተስፋጽዮን ሞቪስታር ድማ ሻድሻይ ተርታ ሒዛ ኣላ። ዙር ዖማን ሶኒ 9 ለካቲት ብሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 191.3 ኪሎ ሜተር ዝርሕቐታ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ይዛዝም። ብምክትታልኩም ኣዝየ የመስግን። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።